ቅዱስ ቤተ ክርስቲያን ክንደይ ዓይነት ማዕተብ ክንለብስ ተፍቅደልና እንታይ እንታይ ሕብሩ እንታይ እንታይ ከይገልጽ ኣብ ቅዱስ ቤተ ክርስቲያን ሰለስተ ዓይነት ማዕተብ ይፍቀደልና ጸሊም ቀይሕ ፃዕዳይ ማለት እዩ ምሳሌኡ ከዓ እቲ ጸሊም ኣብ ስኤል ከም ዝነበርና እቲ ፃዕዳ ከዓ ኣብ ገነት ከም ዘለና እቲ ቀይሕ ከዓ ብደምናይ ጎይታና መድሐና የሱስ ክርስቶስ ከም ድድሓና ማለት ሰለስተ ሕብሮም ከንታይ እንታይ ክኾኑ ኣለዎም ፃዕዳ ቀይሕ ፀሊም ፃዕዳ ቀይሕ ፀሊም ብጣዕሚ ፅቡቕ ፃዕዳ ንምንታይ ገልፅ ቀይሕ ንምንታይ ገልፅ ፀሊም ከ ንምንታይ ገልፅ ፃዕዳ ናይ ዓፅሚ ናይ ጎይታ የሱስ ክርስቶስ ስለዘይተሰብረ ምዝ ኩሉ እንዳተወገ እንዳተበለ ቀይሕ ከዓ ደም ማለት እዩ ናቲ ደም ፀሊም ናይ ሓዘን እያ መስለኒ ምነሾር እሺ ቅዱስ ቤተ ክርስቲያንና ሰለስተ ዓይነት ማዕተብ ክንገብር ተፍቅደልና ፃዕዳ ፀሊም ቀይሕ ንምንታይ እንታይ ከይገልፁ እቲ ፀሊም ኣብ ባርነት ከም ዝነበርና ኣብ ፀልማት ዘመን ከም ዝነበርና ይገልፅ እቲ ቀይሕ ደምናይ ጎይታን ምድሕናን ኢየሱስ ክርስቶስ ክገልፅ ከሎ እቲ ፃዕዳ ድማ ካብ መንገዲ ጥፍኣት ናብ ሞት ወይ ድማ ናብ ብርሃን ከም ዝመፃና ይገልፅ ኮይኑ ስማዕኒ ሰማያዊ መግቢ ዝምግባ ዝነበረ ነድና ቅዱስ ድንግል ማርያም ንበሃል ቅዱስ ፋኒኤል ቅዱስ ገብርኤል እተን ሸውዓተ እግዚኣብሔር ኣምላኽ ዝፍንፍነን ነገራት ጥቐስን ሸውዓተ እግዚኣብሔር ዝፍንፍነን ናይ ንጹህ ሰብ ደም ምፍሳስ ኣብ መንጎ ክልተ ኣሕዋት ኣቲኻ ዝብትን ሰብ ዝፈላለዩ ሓሳዊት መልሓስ ትዕቢት ካልእ እንተሎ ብዙሕ ዝፀሊ ሓሲኻ ምምስካር ሓጢኣት ማለሲ ብዓይቦ ሓጢኣት እንደ ስርቂ ሓሳት ቀዳማይ ሓጢኣት ማለት ትዕቢት ስርቂ ሓሶት ንወለድኻ ዘይምኽባር ባእሲ ትንኩልና ምፍልላይ